خبر سلامتنا تقبلوا أب تفللي كورنات علم اتركبوا خبرات تعزبتي دواناوي زعوا حيزنا قريبنا لنا مكتتالكم عند عدمنا فلما عندنا تبتاتهم أب كربا معلتات وساني زخانا مفرران بوليتيكاوي دبلوماسياوي قدات أمونغو إيرتران سعوديان قبس انككاير مخانو تقاليتو جيتاتشو ردان جنرال صادقان قبرة تنسائن مريت تقراي من يمحادرو بزي قدس إتوبيا بري بحري هاللوا بمبال كم تسمع معو بوليتيكانيا محاري كم زكالع تقاليتو قبسي ناي إتوبيا دليت أفدقو بحري كترقف كم تغئل مقلات زملكتو زعباتات يوم نابزر زراتو أب بزحات مراخبيتات قبسن سعود عربن يزرقح بزولو مسرد أب قربا معلتات حدنك أندن زخنا مفرران بوليتيكاوي دبلوماسياوي قدات أمونغو إيرتران سعوديان قبسن ككاير مخاني قلت ألو إزي مفرران نسأتا قيح بحرن بغندو خوينو نخمس زخئل بحبار كوينان سأتا نخو حسا أو تهدراون سأتاون قداتوون حبراوي عمامك عما خمز خنا إيوز قلت زلو إزي مالت دماني إتبع أب عبي دبلوماسياوين وتهدراون بوليتيكاوين كساراتات كسعب كم زخيل يوم تنتنتي بوليتيكان وهابتي رئيتون زغلصو ازي امونغو ايرتران قبسن سعود عربن كفرم تحاسيبو زل حبراوي زخنا سممع أب قرني أفريقيا حدا عبي حيلي نمسراتن اتي أب قرنا أفريقيا خمسرات زدليو حيلي دما أب قدات أيح بحرن أب زبا قرنا أفريقان إلوون أب عالمنا كلو زخيل أرمعنات زتراتر كم زيكون إيوم زغالسو نازي مرقاقسي كخون زخيل دما بريزيدنت قبسي السيسي نمزنو سعود عرب تقوعيزو زررب كم زكايدا إنا تقلس أي زركب كدتي مرحتي دما بزعبا أب قرنا أفريقان مايات أيح بحرن زفت أرزلنا كنات هاوهوين نمزتاي مخانو بزحات تنتنتي قلسو نايزي مغسلتا مخانو زنقرلو دما أبز حجي اوان إيرتران سعود عربن قبسن بوليتيكاون وتادراون قطباو زمدداتات زتناخر دبلوماسياوي مفررام أب قروا اوان قهود كم زخون قرن أفريقيا دما حدا عبيد امرات كمسرات تسفاخة متنبرلو يقلت الله ازي أب إتبع خسقو زخيل متأنا سفي عنوات بوليتيكاوي كساراتات كم زل خوينو أب تقراين إيرتران زنكساقسو حيلتات رما عبي عاوت كوينو تمزجي باللمولو مغنياتو أب زوباك أيح بحري كمعبل زخيل حدا ناي ورارات مالت اتي إتبعان إيرترا اتحاسبو زلا ورار كم دما اتي إتبعان تقراي تحاسبو زلا تقراي ناي مدفع أجندا بتوساخي دما اتي أجندا جميراتو زلا قزات ناي تقراي مقرراسن معدالن قزاتات تقراي نازيك قلبس زخيل حيلي بإيرتران قبسن سعود عربن كم دما ناي سودانن تقراين كمسرات زخيل حيلي حجون أرمعنتو أب قرنا أفريقيا بزحايا لملكعو خقصل كم زخيل تنتنتي بوليتيكا قرنا أفريقيا يقلصو ጌታቸው ረዳን ጀነራል ጻድቃን ገብረትንሳኤን መሬት ትግራይ መን የመሓደራ ብዘይ ገድስ ኢትዮጵያ በሪ በሐሪ ይሃልዋ በመባል ከምዝ ተስማዕምዑ ፖለቲከኛ መሐሪ ዮሐንስ አቃሊዑ ለዓለዋይ አመራርሓ ውድብ ነጻነት ትግራይ ፖለቲከኛ መሐሪ ዮሐንስ ጥሉዕ ደብዳቤን ጀነራል ጻድቃን ጌታቸው ረዳን ብዝብል ኣብ ማሕበራዊ መራኸቢኡ ኣብ ዝዘርግሖ መልእኽቲ ነቲ ናይ ቦርድ መረፃ ውሳነ ጻድቃንን ጌታቸውን እንኳዕ ደስ በለኩም ፍረ ጻዕርኹም ረኺብኩም ክብል ብሕርቃን መልእኽቲ ይጅምር እወ ቃል ዓለም يترف بلصقنا مريت رايا ጸለምትን ምዕራብ ትግራይን ቅድሚ ጥቅምቲ 2013 ከም ዝነበሮ ኣካል ትግራይ ኮይኑ ክቅጽል ከም ዘይደሊ ሕጂ ኣይኮንኩምን ትፈልጡ 2014 ኣብ ጅቡቲ ሲሸልስ ዝርርብ ከም ዝተጀመረ ኣሽዑ ኣዳዕዲዕኹም ኢኹም ትፈልጡ ሰራዊት ትግራይ ናብ አዲስ አበባ ዝኣቱ መሲልኩም ዝኾነ ናይ ስልጣን መደባት ከም ዝነበረኩም ፍሉጥ ኮይኑ ብናታትኩም ፖለቲካ ስሑት ስልሒት ብናቶም ኣዘዝቲ ወታደራዊ ቅልነት ካብ ደብረ ብርሃን መልሲ ምስኮነ ጻድቃንን ጌታቸውን ከምኡውን ካልኦት ብድሕሪኹም ዘለው ነበራት ህወሓታውያን ኣሽሓት ኢኹም ንብሄር ትግራይ ምቅላስ ደው ኣቢልኩም ንሃገርኩም ኢትዮጵያ ወናኒት ባሕሪ ጌርኩም ክትክሕድዋ ወሲንኩም ብኡ መዳይ ድማ ቅድሚ ስምምዕ ተኽሲ ደው ምባል ፕሪቶሪያ ቀዲምኩም ምስ ብልጽግና ኦሮሞ ተስማዕሚዕኩም እወ መጋቢት ወይ ሚያዝያ 2014 ኢኹም ተስማዕሚዕኩም መቸም ጀነራል ጻድቃን ኣብ ኣኽሱም ሆቴል ኣብ ዝነበረ ኣኼባ መሊኡ ኮነ ዝምስጥር ከም ዝዳሕዳሕካዮ ኣይትኽዕድን ክብል ኣብ ጽሑፉ የስፍር ንሱ ብምቕጻል ድሕሪኡ ብልጽግና ብድሕሪኹም ጌርኩም ሰራዊት ትግራይ ናብ ኤርትራ ከኣቱ ትልሚ ኣውፂኢኹም ወዲኢኹም ናይ ውግእ ካርታ እውን ሰሪሕኹም እዚ ኩሉ ዝኸውን ዘሎ ንትግራይ ምቅላስ ደው ኣቢልኩም ብናይ ኦሮሞ ብልጽግና ሓንጎል እናሓሰብኩም እዩ ሃገርና ኢትዮጵያ ወናኒት ባሕሪ ክትከውን ኣለዋ ምዕራብ ትግራይ ኮነ ራያ ጸለምቲ መሬት ኢትዮጵያ እዩ ናብ ዝኸደ የብሉን ዝብል ጽኑዕ እምነት ተሓንጊጥኩም ኢኹም ናብ ዝኹሉ ኣቲኹም ኣየማኸርኩም ናንከኣ ንዓና ሓቢኢኹም ምስ ኦሮሞ ብልጽግና ኢኹም ኩሉ ወዲኢኹም ሞኔርኩም
ነዚ እውን ጌታቸው ፕሬዝዳንት ምስኮነ ስለዝኣመን ካሉ ዘኽሕድ ኣይኮነን። እዚ ሕቡእ ተልእኾኹም ንምትግባር ወሸን ኢልኩም ስራሕ ጀሚርኩም እቲ ሓደ ፍንጫል ህወሓት ኣወጊድኩም ባህጉኹም ክትፍጽሙ ኣንጻር መኸተ ህዝቢ ትግራይ ወፊርኩም ማዕረ ጉጅለ ደብረጽዮንን ፈትለን ኣንጻር ብሄራውነት ትግራይ እውን ወፊርኩም ነቶም ኣብ ሰናይ ግዚኡ ኢደ እግሪ ዘይብሎም ኣዘዝቲ ሰራዊት ነናብ ጉጅለኹም ተማቒልኩም ክልቴኹም ፍንጫላት ንሰራዊት ትግራይ መንፈስ ቃልሲ ህዝቢ ትግራይን ኣፍሪስኩም መወዳእታኹም ኣዲስ ኣበባ ሰፊርኩም ብምባል ኣብ ጽሑፉ ኣስፊሩ። ግብፂ ናይ ኢትዮጵያ ድሌታት ኣፍ ደገ ባሕሪ ክትድግፍ ከም እትኽእል ምግላጻ ኣዘራራቢ ዛዕባ ኮይኑ ይርከብ። ነዚ ሓድሽ ዝመስል መርገፂ ግብፂ ቅርብ ኢልካ ክምርመርን ከሎ ገና እቲ ድጋፍ መገላበጢ ዘይብሉ ቅድመ ኩነት ዝተሓፀረ ምዃኑ የረድአካ። ኢትዮጵያ ኣፍ ደገ ባሕሪ ክትረክብ እንተኾይና ብወደብ ታጁራ እዩ ክኸውን ዝኽእል ዝብሉ ብዙሓት ተንተንቲ ፖለቲካ ኣለው። ንጉዳይ ምሕደራዊ ወደብ ታጁራ ግብፂ ኣብ ዝቀረባ እዋን ምስ ጅቡቲ ዝገበረቶ ስምምዕ ኣለዋ። እዚ ማለት ከዓ ኢትዮጵያ በቲ ግብፂ ትቆጻጸ ወደብ እያ ኣፍ ደገ ክህልዋ ዝኽእል። እቲ ዝኸፍአ ዝገብሮ ከዓ ግብፂ ንድሌታት ኣፍ ደገ ባሕሪ ኢትዮጵያ ትድገፈሉ ቅድመ ኩነት ኢትዮጵያ ኣብ ጉዳይ ፈለገ ኣባይ ንዝሓዘቶ መርገፂ እንተለሳሊሳቶ እዩ። እዚ ማለት ድማ ኢትዮጵያ ንግድብ ህዳሴ ምስ ግብፂ ኮይና ከተመሓድሮ እንተተስማዕሚዐን ማለት ኣብ ጸጥታ ዓቐን ወሓዚ ናይቲ ማይ ወዘተ ብተወሳኺ ኢትዮጵያ ተወሰኽቲ ዲጋታት ንኸይትሰርሕ እንተተስማዕሚዐን እዩ። እዚ ብኸበድቲ ሓጹራት ዝተመልአ ቅድመ ኩነት ኣብ ዘበነ ኣብይ ብፍላይ ኣብ ዝሓለፈ ኣዋርሕ ናይ ግብፂ መማጎት ዓቕሚ ክንዲ ምንታይ ከም ዝተርንዐ መርኣያ ከም ዝኾነ ተንተንቲ ፖለቲካ ይገልጹ። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና። ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኸብሪ ንዕድም።